سلام تنابتحكم كبراتن كبرانن تخطاتلت إرتريان ميديا نيتورك لومي زدالانين زينات تخشتن وصان انه بقدام نتارست زينا اب نوزوبا امن حيلي بطمر اقباب استزرع اكال صبوق فريات ترخيبهم اب زوبا قاش بركات حستو بانك دم مسان تبقصتات يوسدالهم چاينان هندن اب كبابي اخران هيمالايا وفيران صنح سراويت كسحبا كمز جمرا حبيران اب زوبا كاشمير بستقايده ملوات دبداب كبيد برت بوعدو 15 سبات تقتيلهم اب كباب سيناي بزقاطم حدقا مودا هليكوبتر شوعت ابالات عقاب سلام مويتم زينا وشتاقر اب زوارو بنو زبا امن حيلي عدتا زرت بمتتتاو بطمورا قباب استزرع مريت تصبغ فريات كم زهبه كيلا لمعت بغلي ابتنو زبا تو امانيل قبر برهان حبيرو تمر محرسن مكيار زرتن اب اتتاونت زلو ربحاتات بمغنزاب حرستوت اب كرامات لهم زبن نتغباريو بزوسد وتبغسو صبغ فره كم ترخبيو اتو امانيل غليصون حلافي جنفر منستر حرشانو زبا من حيلي اتو منغست عام بوغنو حرستوتين زبا بتمكرون فلطاتن استدلبه بقعت كم زلوهم بمتكاس ببكبابيو استزرعون زمسغن فرزهابون نايز مرأيا كم زخون نافليتون اتو منغس اسعيبو فريامنت حمد كبن مبال ابهاريا ودقعي تمركيسوم زكايدو نطفتات صبق استواصو كم زلو بمحبار حرستوت زاخله زراتهم ببوانو كواز خيرون لوم زمن كرامات بنو زبا من حيلي استات 15 هكتار اكل طراتاتن ناي قبي ازرتن كم زلمعو صبصبات بيت صحفه منستر حرشانايتن زبا ينصر اب زوبا غاش بركا بزتكا ادم زيتتكا هيوت نمدحان بزبل حلنا تحستو بانك دم نمسان ولنتاو تبغسوتات يوسدالهم بز مسرت ابالات بوليس زوبان نو زوبا بارنتون 40 كلتن كرصيت دم كم زلغسو وكيل ايرينا حبيروم ابو منبر محبر ولنتاوያን لغست دم زوبا غاش بركا تو قبر مسكلن با يابز محلالفو ملختي مس مقامت محبر بزتقايدو استمرتاتن غوسغوساتن نقحات حبرت سبب لغس دم اقداسنتن بمبرخو ابتكالات عنا زفتر زنبر حصر دم كم تقالل غليصوم انت خونا ግን قربن طلبن تمጣጣንተ ስለዘይኮኑ ተሰናይ ተግባር ክድፋሉ በመዝቃር አቅሚ ማህበር ንምሕያል ሕብረተሰብ ደገፍ ክገብር በመዝቃር ኣብ ዝተፈላልየ ከባቢታት ዞባ ጋሽ ባርካ ዘለው ሰራሕተኛታት መንግስቲ ተማሃሮን ሕብረተሰብን ብጉጅለታት ተወዲቦም ኣብ 3 ወርሒ ስሩዕ ልግስ ደም ንኸካይዱ መደብ ተታሒዙ ከም ዘሎ ኣረዲኡ اب زينا وصاي چاينان هندن دباو مسحاب بزطنقو اب مونغون دحر زتخسته حدش وتادراو متفنان اب كبابي اخران هيماليا وافيرانو صنح سراويت كسحبا كم جمر حبيرن اتسوغمتي لعلوت از سراويت كلتين هاغرات ككايدو دحر زصنحو صعق كبير زصعب زلون كما اكلتي ناي مسحاب سغمتي سراويت كلتين هاغرات ابتي اكار خري كبابي ككايدو نصنحو كللا كقارصو مخانم تفليتون تجمير كم زلو زغلص مسحاب سراويت نتي كاب زحلف ورح سنه اب مونغو سراويت چاينان هندن زصنح متفنان زهد مخانو ناي قربات عزبتي تقسون اورح سنه اب مونغو سراويت كلتين هاغرات بستخايد ግጭት 10 አባላት سراويت هندي كم تقتل يذكر دحرت كستت كلتين هاغرات ابتي اكارا خاري كبابيتات عشرتات اشحات وتادرات كم زوافرات صبصبات يتقسون اتي وتادراو زي مقداو ندبلوماسياون قطباون زمدنا كلتين هاغرات بعدوتا كصلوا كم زخيلي كغلص صنيحون چاينان هندن لعلي 3500 كيلومتر زنوحاتو بغبو زيت حنصصن اكار خرن دوب كم زلون بسونكو دما اب 1960 غلتن وق قطيمن منبارن صبصبات يزخاخرو 18 حدار اب اكراخاري زوبا كاشمير اب منغو سراويت هندن باكستانن بزتقايده ملوا دبداب كبيد برت ابالا سراويت زركبوهم كاب كلتي وغن بوحدو 15 سبات كم تقتلو تقاليحوم بتي وتدراو ግጭት بوحدو 22 سبات كم زقسلون ابت زبات صنح صطاو وطري مليسو كم زخررن ناي قربات عزبت حبيروم اتي ملوات كبيد برت ابز عمد زي امنغو كلتين هاغرات كاب استخايده ግጭት زعابيه سباو كسارا زورد مخانو
ጸብጻባት ይጠቕሱ ህንድን ፓኪስታንን በቲ ምልዋጥ ከቢድ ብረት ንሓድሕደን ይወቃቐሳ ከም ዘለዋ ተገሊጹሎ ኣብ ዞባ ካሽሚር ዝካየድ ወታደራዊ ግጭት ንምህዳእ ኣብ 2003 ተኽሲ ናይ ምቁራጽ ስምምዕ እኳ እንተተበጽሐ ብተደጋጋሚ ክጠሓስ ምጽንሑ ይሕበር ወነንቲ ኒኩሌሳዊ ኣጽዋር ዝኾና ህንድን ፓኪስታንን ጉዳይ ዞባ ካሽሚር ብዲፕሎማስያዊ ዘተ ንምፍታሕ ዘካየድኦ ርክባት ውጽኢት ከም ዘይተረኽበዩ ዝጥቀስ ትማሊ 13 ሕዳር ኣብ ከባቢ ሲናይ ናይ ግብጽ ብዘጋጠመ ሓደጋ ምውዳቕ ሄሊኮፕተር 7 ኣባላት ናይቲ ኣብቲ ከባቢ ተዋፊሩ ዘሎ ኣህጉራዊ ዓቃብ ሰላም ሓይሊ ከም ዝሞቱ ተቓሊሑ ግዳያት 5 ኣሜሪካውያን ሓደ ፈረንሳውን ሓደ ድማ ዜጋ ሪፓብሊክ ቼክ ምዃኖም ተፈሊጡ እታ ሄሊኮፕተር ኣብ ልሙድ ናይ በረራ ተልእኾን ከላ ዛጊት ጠንቁ ብዘይተፈልጠ ምኽንያት ከም ዝወደቐት እኳ ይግለጽ እንተሎ ጠንቅቲ ሓደጋ ቴክኒካዊ ክኸውን ከም ዝኽእል ግና ግምታት ኣሎ ኣብ ሲናይ ካብ 13 ሃገራት ዝተዋጽአ ልዕሊ 1,000 ዓቃብ ሰላም ሰራዊት ተዋፊሩ ከም ዘሎ ጸብጻባት ይጠቕሱ ሞሮኮ ካብ ዕጡቓት ግንባር ሓርነት ፖሊሳሪዮ ክመጽእ ንዝኽእል ጸጥታዊ ስጋት ንምምካት ናብ ምዕራብ ሰሃራ ሰራዊት ከም ዘዋፈረት ኣፍሊጣ እቲ ዕጡቕ ጉጅለ ኣብቲ ከባቢ ተኽቷኺ ንጥፈታት የካይድ ከም ዘሎ ዝኸሰሰት ሞሮኮ ጸጥታ ንምውሓስ ስጉምቲ ክትወስድ እዋኑ ምዃኑ ሓቢራ ኣላ ዕጡቓት ፖሊሳሪዮ ኣብ ልዕሊኦም ክውሰድ ንዝኽእል ወታደራዊ ስጉምቲ ቀጥታዊ መልሰ ግብሪ ከም ዝህብሉ የጠንቅቑ ብምህላዎም ኣብ ምዕራብ ሰሃራ ንኣስታት 30 ዓመታት ዝጸንሐ ስምምዕ ምቁራጽ ተኽሲ ከይጠሓስ ምስቲ ከባቢ ቅርበት ዘለዎም ወገናት ስግኣቶም ይገልጹ መንግስቲ ሞሮኮ ዕጡቓት ፖሊሳሪዮ ካብ መሬቱ ናብ ጎረቤት ሃገር ሞሪታንያ ንዝካየድ ማሕበረ ቁጠባዊ ምንቅስቓስ ይዓናቕፍዎ ከም ዘለዉ እዩ ዝውቀስ ዘሎ ይኹን እምበር ነቲ ክሲ ዘነጸገ ግንባር ሓርነት ፖሊሳሪዮ ኣብቲ ከባቢ ዘካይዶ ወታደራዊ ምንቅስቓስ ክሕይሎ ምዃኑ ሓቢሩ ኣብ መንጎ ሰራዊት መንግስቲ ሞሮኮን ዕጡቓት ፖሊሳሪዮን ዝካየድ ዝነበረ ውግእ ብመንጎኝነት ውድብ ሕቡራት ሃገራት ኣብ 1991 ብዝተበጽሐ ስምምዕ ምቁራጽ ተኽሲ ሃዲኡ ከም ዘሎ ጸብጻባት ይጠቕሱ ኣብ ኣውስትራልያን ከባቢኣን ተኸሲቱ ዘሎ ልዑል መጠን ዋዕን ደረቕ ኩነታት ኣየርን ተወሳኺ ባርዕ ሞረር ከስዕብ ከም ዝኽእል ኪላታት ሜትሮሎጂ ኣጠንቂቖም ኣብ ኣውስትራልያ ካብ 1910 ንድሓር መጠን ሙቐት ብ1.4 ዲግሪ ሴንቲግሬድ ከም ዝዛየደ ዝሕብሩ ጸብጻባት ኩነታት ኣየር ክኽሰት ዝጸንሐ ተደጋጋሚ ሓደጋታት ባርዕ ናቱ ሳዕቤን ምዃኑ የረዱ ብሰንኪቲ ኩቱር ዋዒ ብግሬት ቤሪየር ሪፍ ዝፍለጥ መስሕብ በጻሕቲ ዝኾነ ዕምባባታት ባሕሪ ኣውስትራልያ ከቢድ ዕንወት አንጸላልይዎ ከም ዘሎ ይፍለጥ ዝሓለፈ ዓመት ኣብ ኣውስትራልያ ን5 ኣዋርሕ ብዝቐጸለ ሓደጋታት ባርዕ ሞረር ከቢድ ዕንወት ከም ዝወረደ ጸብጻባት ይጠቕሱ ኣብ ከተማ ኒው ደልሂ ናይ ህንዲ ተኸሲቱ ንዘሎ ጽዑቕ ብከላ ኣየር ኮሮና ቫይረስ ንምምካት ንዝካየድ ዘሎ ጻዕርታት ይዓናቕፎ ከም ዘሎ ተገሊጹ እቲ ተርእዮ ኣብዚ ዓመት እዚ ኣብታ ከተማ ካብ ዝተኸሰቱ ተመሳሰልቲ ብከላታት ዝኸፍአ ምዃኑ ዝገለጹ ሰብ መዚ ጥዕና ህንዲ ሕሙማት ኮሮና ቫይረስ ሕልፊ ካልኦት ብሳዕቤናቱ ይጥቅዑ ከም ዘለዉ ኣረዲኦም ብሰንኪቲ ብከላ ክኢላታት ጥዕና ከይተረፈ ኣብ ኣባይቶም ክዕጽው ተገዲዶም በምህላዎም ግዳያት ኮሮና ቫይረስ መሰረታዊ ጠለባት ሕክምና ክረኽቡ ከም ዘይከኣሉ ተፈሊጡ ኣብ ከተማ ኒው ደልሂ ምስ ብከላ ኣየር ብዝተኣሳሰሩ ሕማማት ዓመታዊ ኣሽሓት ሰባት ከም ዝሞቱ ጸብጻባት ጥዕና ይጠቕሱ እታ ከተማ ጽዑቕ ብከላ ኣየር ካብ ዝረኣየለን ከተማታት ዓለም ብቐዳምነት ትጥቀስ ላዕለዋይ መራሒ ናይቲ ኣብ ሰሜን ኣፍሪቃ ዝንቀሳቐስ ጉጅለ ኣልቃዒዳ ኣብ ማሊ ኣብ ዝተኻየደ ወተሃደራዊ ስርሒት ከም ዝተቐትለ መንግስቲ ፈረንሳ ሓቢሩ እዚ ባግ ኣግ ሙሳ ዝተባህለ ላዕለዋይ መራሒ ነቲ ወተሃደራዊ ክንፊ ኣልቃዒዳ ኣብ ሰሜን ኣፍሪቃ ዝመርሕ ከም ዝነበረ ሚኒስትሪ ምክልኻል ፈረንሳ ኣብ ዘውፅኦ መግለፂ ሓቢሩ ንሱ ቀንዲ ተሓጋጋዚ መራሒ ናይቲ ኣብ ማሊ ዝንቀሳቐስ እስላማዊ ጉጅለ ከም ዝነበረ ተገሊጹ ኣብ ማሊ ካብ 2012 ጀሚሩ ጅሃዳዊ ምንቅስቓስ ቀቢላዊ ውድድርን ዘበገሶ ሓያል ግርጭት ከም ዘሎ ይፍለጥ ማሊ ቡርኪና ፋሶ ጫድ ኒጀርን ሞሪታንያን ኣብ ከባቢ ዞባ ሳሕል ስርሒታት ጸረ ጅሃዳዊ ምንቅስቓስ ዝገብራ ሃገራት ኮይነን እዚ ምንቅስቓስ እዚ ብኣስታት 3,000 ወታደራት ፈረንሳ ከም ዝድገፍ እዩ ዝግለጽ ብመንግስታት ሩስያን ሰሜን ኮርያን ዝሕገዙ ሰርሰርቲ መርበብ ሓበሬታ ክታበት ኮሮና ቫይረስ ንምዕባል ዝሰርሓ ዘለዋ ትካላት ዓሊሞም የጥቅዑ ከም ዘለዉ ማይክሮሶፍት ገሊጹ بمسرت مجلسي مايكروسوفت أب قربا معلتات أب استفدسمو متقعتات سايبر فانسي بير بزبل ساقواز فلت روسياوي جوجلن زينك سيريومن زبهالو جوجلتات سمين كوريانيوم تساتيفوموم هاجراو مأكل مربب تصطا بريطانياون روسياويان سرسرتي مرمرا كتابة كورونا فيروس علامة غيرهم يتقعو كم زنبروها قديمو غليس نيروم روسيا جن نتكسي نتيجاتو يام
ማይክሮሶፍት ናይ 7 ትካላት መድሃኒት ስርዓተ ኮምፒዩተር ንምስርሳር ፈተነ ከም ዝተገበረ ኣረጋጊጸ ትብል። ኣብ ካናዳ፣ ፈረንሳ፣ ህንዲ፣ ደቡብ ኮርያ፣ ሕቡራት መንግስታት ኣሜሪካ ዝርከቡ ተመራመርቲ ክታበት እውን ኣብ ዒላማ ከም ዝኣተው እዩ ዝግለጽ። ሩስያውያን ሰርሰርቲ ብሚልዮናት ዝቁጸር ዝተፈላለየ ቃል ይሕለፍ ማለት ፓስወርድ ብምጥቃም ነተን ኮምፒዩተራት ንምኽፋት ከም ዝፈተኑ ማይክሮሶፍት ሓቢሩ። እቲ ሓደ ሰሜን ኮርያዊ ጉጅለ ሰርሰርቲ ድማ ካብ ውድብ ጥዕና ዓለም ዝተላእከ ኢሜይል ኣምሲሉ ብምልኣኽ ኣታሊሉ ምስጢራዊ ፓስወርድ ክወስድ ፈቲኑ እዩ። ገሊኦም ፈተነታት ክፈሽሉ እንከለዉ ገሊኦም ግና ተዓዊቶም ክኾኑ ከም ዝኽእሉ ማይክሮሶፍት ኣጠንቂቑ። ሩስያ ነዚ ክስታት ሓሶት እዩ ብምባል ነጺጋቶም። ሃገራት ኣብ ምርምር ክታበት ብዝፍጸም መጥቃዕትታት ክካሰሳ ሓድሽ ኣይኮነን። ኣሜሪካ ንቻይና ኣብ ልዕሊያ ተመሳሳሊ ተግባር ከም ዝፈጸመት ከሲሳ ነይራ። እንተኾነ ቻይና ነቲ ክሲ ነጺጋቶ እያ። ኣብ ኢትዮጵያ ትማሊ ብዝተገብረ ምርመራ ብኮሮና ቫይረስ ዝተለኽፉ ተወሰኽቲ 509 ሰባት ተረኺቦም። ኣብ ኢትዮጵያ ትማሊ ኣብ ልዕሊ 5532 ሰባት ብዝተገብረ ምርመራ ላቦራቶሪ እዩ ብኮሮና ቫይረስ ዝተታሕዙ ተወሰኽቲ 509 ሰባት ከም ዝተረኽቡ ሚኒስትሪ ጥዕና እታ ሃገር ኣፍሊጡ። በዚ መሰረት ኣብ ኢትዮጵያ በቲ ቫይረስ ዝተታሕዙ ሰባት ቁጥሮም 101,757 ከም ዝበጽሐ ሚኒስትር ጥዕና ኢትዮጵያ ዶክተር ሊያ ታደሰ ገሊጻ። ኣብ ዝሓለፈ 24 ሰዓታት 303 ሰባት ካብቲ ሕማም ክሓውዩ እንከለዉ ኣብዚ እዋን እዚ 316 ሰባት ኣብ ክፍሊ ጽዑቕ ክንክን ከም ዝርከቡ ተገሊጹ። ብኻልእ መዳይ ትማሊ 4 ሰባት ብሰንኪት ቫይረስ ህይወቶም ክስእኑ እንከለዉ ብድምር ኣብ ኢትዮጵያ ቁጥሪ ብምኽንያት ኮሮና ቫይረስ ህይወቶም ዝሰኣኑ ሰባት 1558 ከም ዝበጽሐ ተሓቢሩ።